ውይ፣ ተተ ቦርሳይ በቐብለኒ። ኣበይ ኣሎ? ብታሕቲ ኣለካ። ለለ ማይ ሃብኒ በጃኺ። ያ ኣዛሚት፣ እንሻላ ኸይር። ንስኺ ኸ ማዕመና ኣይጠዓኽን ዲኺ? ዋይ፣ ኣነስ ደሓን እየ። ትማሊ ግን ድቃስ ኣብዩኒ ሓዲሩሲ፣ ሙሉእ ለይቲ ቲቪ ክርኢ ሓዲረ። ናይቲ ከይደቀስኩዎ ዝሓደርኩ ይመስለኒ፣ ርእሰይ ኣሕሚምኒ። ከመይ ደኣ ድቃስ ኣብዩኪ? ዋይ፣ እንድዒ፣ እንታይ ፈሊጠ ኢልካኒ ወደይ? ምኽንያት ዘይመደቀሲኣ ዶ ክነግረካ ኣነ? ዋእ፣ ኣንቲ እንታይ ክትብሊ? ደጊጋ ወዲ ኣባ። እዚኣ ጸገማ ምሸት ምሸት ቡን እያ ትሰቲ። ቡን ከኣ ከምዚ ንፈልጦ መነቓቕሒ እዩ። ክሳብ ደረጃ ጸናቒቓ ናብ ዓራት ትድይብ። ድቃስ ትበልካ በየን ትምጻእ? ቋሕ ኢላ ነዛ መሬት ተውግሓ። እዚኣ ከቐምጣ ድየ በዛ ታሕቲ? ኣቐምጣ ሕራይ። ዳሕራይ ከኣ ኣብዚ መጺኣ ርእሰይ፣ ርእሰይ፣ ርእሰይ እናበለት ተኸኽ ተብለካ። ዋ፣ ተተ፣ ኣነስ ተኸኽ የብለኩም እየ? እወ ተብልና። ተቲኖ፣ ኣነ ንስኻን ከምዚኣ ዲና? ኣይኮናን፣ ስምዒ እንዶ ኣዙ። እዚ ከኒናሲ እንታይ እንታይ ጥዕም? ሜንታ ሜንታ። እዚ ሜንታ ሜንታ ይጥዕም። እሞ ጥዕመ ዘይፈልጥ ኣጥዕምኒ ብሕጂ። ተተ፣ መድሃኒት ንዝሓመመ እምበር ንጥዑይ ኣይወሃብን እዩ። كلامك صح። ኣዛሚት ከማን ሕክምና ክትረኣዪ ዝግባእኪ። ዋ፣ ትኾንካ ኣታ ዑስማን። ርእሰይ ሓሚመ ኢለስ ሕክምና ክረአ? እወ፣ ሕማም ርእሲ እኮ ምልክት ናይ ካልእ ሕማማት ክኸውን ይኽእል እዩ። ደሓን፣ ደሓን። ሕማመይን መድሃኒተይን ባዕለይ ይፈልጦ እየ፣ ኣጆኻ። ዓምና። እንድሕር ሓሚምካ ከኒና ዘይትውሕጥ? እዋ። እሞ እቲ ሽዱድ መስፍን ደሞ ጠፍአ። ናበይ ዲኻ ልኢኽዮ? ኣንታ ናብቲ ፋርማቻ መድሃኒት ከምጽኣለይ ኢለ ልኢኸዮስ ስቓይ ሰብ ዘይርድኦ ሽርብ ኢሉ። ዓምና፣ ኣንቶ ኣዛሚ ርእሲ ሓሚማ ነይራ። ከኒና ውሕጥ ምስ ኣበለት ሽዑ ንሽዑ ሕውይ ኢላ። ሽዑ ንሽዑ ዶ ሕውይ ኢላ? እወ። ትሓውዎ ንሳ ደኣ ንእሽተይ እንድያ። ኣንታ በዓል ኣነስ እምበር ኣሪግና ኢና፣ ኣካላትና ኣገልጊሉ እዩ። እሞ እግሪ ጎማ ናይ መኪና ምሽ ተኣሪጉ ይቕየር? እዋ። እሞ ኣነኸ ሳምቦኦይ ክቕይሮ ደሊኻ? ኣንታ ንስኻ እኳ ዘይትዛረቦ የብልካ። እዋ። እሞ ዓምና ክሳይ ዘይትገብር? እንታይ? ዋ፣ ንኣዛሚት ኬድካ ከኒና ሃብኒ ዘይትብል? እንተ ኣበየትኒ ኸ ኣፈይ ከርስሕ? እሞ ባዕለይ ሰሪቐ ዘየምጸልካ? ግደፋ እታ ቆልዓ። ናይ ስርቂ ውሒጥካ ክትዕጥኣኒ። ኣታ ዓምና፣ እሞ ንዓዛሚት ከይደ፣ ዓምናስ ርእሰይ ሓሚመ ኣለኹ፣ ርእሰይ ሓሚመ ኣለኹ፣ ከኒና ሃብኒ ኢልኪ ክብላ። ኣይተዓበይካን፣ ትፈትወካ እኮ መዓት እያ። ትፈትወኒ ኸኣ? ትፈትወካ እውን። ኪድ በላ እስኪ፣ ኪድ በላ፣ ኪድ በላ፣ ኪድ በላ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እዩ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ኣታ፣ ተተ፣ እንታይ ትገብር ኣለኻ? እንታይ ገይረ? ዋ፣ ምሽ ቦርሳ ናይ ኣዛሚት ክትፍትሾ ጸኒሕካ? መን ክፍትሾ ጸኒሑ? መን ኣነ ኸኣ ገለ ንስኻ ወ? ዋ፣ ኣቲ ጓል ሓሳዊት። ኣነ ቦርሳ ናይ ኣዛሚት ክፍትሾ ጸኒሐ? ንዓይነይ ኣንቁረኒ። ብምንታይ ገይረ? መስፈ ከምጻልካ? ኦ፣ ድሕሪ ዓይንኺ ምስ ዓወርኪ ከኣ ናባይ ከተላግብሊ። ደሓን፣ ንስኻ ተላገጽ፣ ኣነ ግን ከይደ ንኣዛሚት ክነግራ እየ። እንታይ ኢልኪ ክትነግርያ? ዋ፣ ኣነ ሰራቒ ድየ ቦርሳ ናይ እንዳማተይ ዝፍትሽ? ሰራቒ በልኩኻን፣ ግን ሰራቒ ሞባእ ባዕሉ እዩ ዝላፋለፍ። ሰራቒ ሞባእ? መን ናይ ሞባእ ሰልዲ ዝሰርቕ? ኣምና! እንካ በል ዓምና፣ እንካ፣ ቅልጥፍ ኢልካ ዋሓጦ፣ ዋሓጦ፣ ዋሓጦ። እዋ። እንታይ ደኣ ቅልጥፍ ኢልካ ዋሓጦ ትብለኒ? ሰሪቕካ ዲኻ ኣምጺኻዮ? ኣይሰረቅኩዎን። ወይለ፣ እሞ እንታይ ደኣ ከምኡ ትብለኒ? ቀልጢፉ ክሰርሓልካ። ዶ? እወ። እሞ ሕውይ ክብል እየ። እወ፣ ሕውይ ክትብል ኢኻ ዓምና። ብላዕ ጥራይ፣ ዋሓጦ፣ ዋሓጦ፣ ቅልጥፍ፣ ቅልጥፍ ዋሓጦ፣ ዋሓጦ፣ ዋሓጦ። ኣይትውስኽን ዲኻ ደኣ? ዋሓጦ። ሕጂ ሕውይ ክትብል ኢኻ። ዋይ፣ ከም ኣፍካ ግበረለይ ተተወደይ። ንኣዛሚት ከኣ ማርያም ብኽልተ ኢዳ ትሃባ። እሞ ንዓና ከይትምርቐና እንዲኻ። እታ ብዘይ ግዛዕ እንካ ኣይትግዛእን ኢኻ ንስኻ ኸኣ። በል፣ ንስኻ ድማ ዝረገጽካዮ ለምለም ይግበረልካ። ንለምለም እንተ ረጊጸያ ደኣ እሞ ከምዚ ኮሚደረ ፍጫዕ ኢላ ክትነጥዐኒ። ዋይ ተተወደይ። ፋሕ ዝበልካ ዋሎን ከኣ። ኣዙ፣ እቲ ዓሻ ተተ ቦርሳ ክፍትሾ ጸኒሑ። ቦርሳይ፣ ቦርሳይ? እወ፣ ቦርሳኺ። ንምንታይ ትፍትሾ ተበልክዎ ኣጓይኒ። ኡፍ። ተመስገን። ብስንባደ እየ ዝብለኩም፣ እዛ ልበይ ክትነፍር ደልያ ጸኒሓ። ክሳብ ክንድኡ? ወ፣ ገንዘብ እኮ ኣይዕስማን ኢኖ። ጽባሕ ንግሆ ካበይ ከምጽኦ? ወላሂ መሻክል ምሳይ ኣይባህልዎን ነይሩ። ኢደይ ኢድካ ምበልና ነይርና ያኸ። ዋይ፣ ኣብ ኣላትካ ካባኻስ ገንዘብ ወጺኡ ኣቦይ ትጨብጠኒ። የማኮ። ኣነ ምሕሻሽ እየ ዘይፈቱ ደኣ እምበር፣ ኣብ እዋን ጸገም ወስ ይብል እየ። እሞ ድማ ንኣዙ ሓቢብቲ። ይኣምነለይ ኣቦ ዓፋን ሓወይ። ንስኻ ደኣ ከም ከመይ ዲኻ? ኣይ፣ ጀመረኩም ከኣ እዚ ንወድስ እየ ንወዳድስ እየ። ኣበይ ኣለኺ ለለ? ካብ ክሳድ ንላዕሊ እዮም እምበር፣ ኣይ ክልቲኦም ዓይኒ ሓመድን እንድዮም። ያ ማክዳ፣ እዛ ተረፍ ቅንእኺ እያ። በስ ዕድል ኣይገበርክን። ኣብ ዓይነይ ክትሓድሪ ኣይከኣልክን። እሽ፣ ንስኻን ኢልካን። ሕጂ ነዛ ዑስማን ኣብ ዓይነይ ክትሓድሪ ኣይከኣልክን ዝበላ ተተሰሚዕዋ ተዝነብር፣ ሃ? ኣቦ ዓፋን፣ ኣብ ዓይንኻ ዓራት ኣለካ ድዩ? ምበሎ ነይሩ። ተተስ ይብል እዩ፣ ኣይገድፍን እዩ። ብዝኾነ እዛ ሰሓቕ እዚኣ የኽልኣና። ተተ ኸኣ እንቋዕ ጠንቀምቅም ኣይበለ። ኣብ ካልእ ነገር ምኣተና ነይርና። ኣንቲ እዚ ተተ ግን ጭራሽ ድዩ ልቢ ዘይብሉ? ቦርሳ ናይ ጓል ኣንስተይቲ ዶ ይፍተሽ እዩ? ቦርሳ ጓል ኣንስተይቲ ጥራሕ ዘይኮነ፣ ዋላ ፖርቶፎልዮ ናይ ወዲ ተባዕታይ እውን ብዘይ ፍቓዱ ክትገናጽሎ ቅቡል ኣይኮነን፣ ያ ጀማዓት ርግኤ። ካብኡን ናብኡን ግን ናይ ጓል ኣንስተይቲ ከኣ ከብድ። በየናይ መንገዲ እሞ ናትክን ይኸብድ? ዘኽብዶ ዶ? ተፈጥራዊ ፍልልያትና እዩ። ዋእ፣ ንዓባ ነዚ ሓቂ ትኽሓዶ? ያኺ እዚ ከላም ፋርቕ እዩ፣ ሳክት ኣይትፈላሰፍ ያኺ። ዋእ፣ ድቦላ፣ ደሓን ዲኻ ደኣ? ወይለይ። ለለ፣ ወዮ ዝበልናያስ መጺኣ ዶ? ኣብ ቋሕ ሰብ። ያ ዛሚት፣ ባህ ከይብለን ኣብዛ ከንፈረይ ሰዓመኒ። በል ዓይንኻ ዓምቶ። ጠዋሊ። ያ ታሪክ ያ። ኣንታ ባዕልኻ መድሃኒት ከምጻልካ ኢልካሲ ህልም ትብል? ዒራ እቲ ቃንዛይ ዘይምልከተካ ኮይኑ ድዩ? ዘይከምኡ? ኡፍ። ቅድም ንፋርማቻ ዳዕሮ ከደልካ። ሰንበት ስለ ዝኾነ ተዓጽዩ ጸንሓኒ። እሞ ንሱ ተተዓጽዎሲ ተረኛ ፋርማሲ ክህሉ ግድን እንድዩ። እወ፣ ፋርማቻ ሩሕ ተረኛ በዓል መድሃኒት ዝብል ጽሑፍ ምስ ረኣኹ፣ ትኽ ኢለ ኮንትራት ታክሲ ገይረ ናብኡ ከደልካ። ዋይ፣ ኣታ ናይዛ ምልእቲ መዓልቲ ሽርፕ ኢልካ ዝወዓልካያ እኮ ኢኻ መመኽነይታ ክትፈጥር ደሊኻ። ኣወድኣኒ እንዶ ክምልኣልካ። ኣታ ግደፈና እንዶ። ዋይ፣ ንስኻ ዲኻ ንዓይ ጠፊእኻኒ? ስጋኻ እብለካ ኣለኹ ሓንጣል ሓወይ። መዓልተይ ተቐሊጣ ውዒላ እብለካ ኣለኹ። ኣየ ኸየ። ፋርማቻ ሩሕ እንተኸድኩ ኸኣ ናይ ሎሚ ተረኛ በዓል ፋርማሲ ምስጋና ዝብል ጽሑፍ ጸንሓኒ። ናብኡ እንተኸድኩ ኸኣ ካልእ። ዋይ፣ መዓልተይ ተቐሊጣ ውዒላ እብለካ ኣለኹ። ገንዘበይን ጉልበተይን ቢት ቢት ተውዒለ በቃ። እሞ ከመይ ኢሉ ደኣ በበይኑ ተጻሒፉ? ዋ፣ ይርስዕዎ እዮም ኢሎምኻ። እዚ ደኣ ጌጋ። ጌጋ ተበሉኻ ኸ፣ ዓቢ ጌጋ እምበር እዩ። ክንደይ ሰብ ከኣ ከምዚ ከማይ ኮለል ክትብል ውዒላ ትኸውን። እሞ ሕጂ የምጻኻለይን ማለት ድዩ? ኣንታ ሓንጣል እንዳነገርኩኻ ካበይ ከምጻልካ? ልኡኽ ሓሊቦ፣ ካባኻስ ተሪፈ ነይረ። ደሓን ትእቶ ተኣዛሚት ጓለይ ሳላ መድሃኒት ዝሃበትኒ ንኹልካ ሕጂ ሕሽኒ። ጽቡቕ እምበር እዩ። ዘይምሕዋይ እዩ ዘገድስ። እ? ደሓር ከኣ ኣዛሚት ሕያወይቲ ቆልዓ እኮ እያ። ዋ፣ ሕያወይቲ ተበሉኻ ኸ? እወ። ጓል እዝግሄር። ኣንታ ተተ ንዓምና ምስ በላሲ ንእለታ ከይተማትአት ምዝዝ ኣቢላ ሂባትኒ። ታካ ቀሊል ሰብ እኮ ኣይኮንካን። ኩላህና እኮ ኢና ንፈትወካ ሓንጣል ሓወይ። ኣየ ኸየ፣ ኩላኻትኩም ዶ ትፈትዉኒ? ክትበልዓ ዝደለኻ ቅንፍዝ ዛግራ በላ እዩ። ሕጅስ ቅንፍዝ መን እዩ ዝኸውን ዘሎ ንስኻ? ኣይ ንስኻ እንዲኻ ቅንፍዝ ትመስል ግን። ሕጂ በቃ ዶ? ወይ መባረክ። ዎ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ ዝውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። እምበኣር ኣዛሚሲ ናብ ዶክተር ጸሪኺ፣ እ? ንዝሓመመ ሰብ ብድድ ተብልዮ ኣለኺ? ዋይ፣ መስፍን ከኣ፣ እንታይ ኮንክ ትብል ኢኻ ደሊኻ? ክብሎ ዝደለኹ ደኣ ነግረኪ ዶ የለኹን? ከምዚ ፍልጠት እንተልይኪ ደኣ ናብ ረብሓኺ ዘይትቕይርዮ? ዝካረ ፋርማቻ ከምጻልኪ። ኣቲ ለለ እንታይ ዝብለኒ ዘሎ ምርድኡ እኮ ስኢነ። ከመይ ኢሉ እሞ ክርድኣኪ? ንጹር የለን ዘረብኡ። ዘረባይ እሞ ርዱእን ንጹርን እዩ። ኣዛሚት ንዝሓመመ ሰብ ብዝሃብክዮ መድሃኒት ሓውዩ። ሕጂ ኸ ርድእቲ ዶ? ኣነ? ዋይ ተውሳኺትለይ። ናይ ብሓቅኺ ዲኺ? እብለካ እንደ ዘለኹ። ዋ። እወ። ዋ፣ ንስኺ ንሓንጣል መድሃኒት ኣይሃብክዮን? ኣታ መስፍን ኣንዳ መዓስ ክቦ? እንደ መዓስ ከም ዝሃብክዮ ደኣ? ንሱ ግን ኣዛሚት ብዝሃበትኒ መድሃኒት ሓውየ ኢሉ ክምርቐኪ ጸኒሑ። ዎ፣ ንስኻ ገለ ከተምጻለይ ኢኻ። ኣበይ ኣሎ ዓምና? ዓምና፣ መስፍን ደኣ እንታይ እዩ ድብለኒ ደሎ? ዋይ፣ መቸም መስፍን ኣይቅድምን እዩ። ነጊርኪ ዶ? ኣይምርቕ እንዴ ቢለኪ? እወ ነጊርኒ፣ ግን ኣነ ዶ መድሃኒት ሂበካ እየ? መዓስ ሂበካ? ወይለከ፣ ተዘይትብኒ ደኣ እንታይ ኣምሲለ መሪቐኪ? ኣንታ ዓምና፣ ካብ ዝወግሕ ከማን ዘይረኣኹኻ፣ ናብዚ ገጸይ ከማን ዘይወጻኹ። መዓስ? ኣንቲ ቆልዓ፣ ተጸሊልኪ ዲኺ? ምጽላል ግዳ እንታይ መጺኒ እየ ዝጽለል? ጽሉል ጽላል። ዋ፣ እሞ ከመ ብሻለታይ ትዝንግዒ ኣለኺ? እ? ኣብ ሻለታይ ደኣ ካብ በዓል ኣደይ ላምባ ትልቃሕ እሞ ደሓር ማይ ትመልሰለን። ኣንታ ዓምና፣ እዚ እሞ የጽናሓልካ። ኣነ ግን ኣይሃብኩኻን እብለካ ኣለኹ። ወይለከ፣ ብተተል የለኣኽክለይ። ወ፣ ኣይሳልእን እንዴ ንኹልኪ ሕጂ ፍንዕንዕ ዝብል ዘለኹ። ወረ ተረፋ ኣለዋ። ሓንቲ እንዴ ጉዲለላ። እዚኣ ድያ? እወይ ኣነ እቲ ጉደይ፣ እወይ ኣነ እቲ ጉደይ፣ እንታይ እየ ዝገብሮ? ኣንቲ ደሓን ዲኺ? ተኽድሕን ደኣ። ተተ ዝበሃል ሰብ ከሎ ዶ ደሓን ኣሎ እዩ? ኣነ እኮ ተረዲኡኒ እዩ። ሞባይልኪ ድዩ ወሲድዋ? ኣንቲ ሞባይል ተትኸውን ምሓሸኒ ነይሩ። እሞ እንታይ ደኣ እዩ? እወይ ኣነ ሓጢኣት፣ እወይ ኣነ እቲ ኣምላኽ በጃኻ ትፍትፍ በለለይ፣ እወይ ኣነ ሓጢኣት። ዋ፣ ኣታ ኣዙ ንገርና እንዶ፣ ቅድሚ ዝኣገረ እኮ ሓቋዊንክና። ኣቲ እቲ ተተ እንዲ ካብ ቦርሳይ ኣውፅኡ። እወይ ኣነ። ካብ ቦርሳኺ ኣውፅኡ? ኣቲ ንክትዛረበሉ እኳ እዩ ዘሕፍረካ። ኣንቲ ባዕልና ባዕልና እንታይ ዘሕፍር ኣለኪ? እውይ፣ እውይ፣ ኣዙ ንእሽተይ መተርኣስ መሲልዎ ጥራይ ሞዲስ ወሲድዎ ከይከውን? ኣቱም ከምኡ ተትኸውን ምሓሸኒ ነይሩ። ኣቲ፣ ወይ ኣነ። ንዓምና እንዲ ካብ ቦርሳይ ኣውፂኡ መከላኸሊ ጥንሲ ሂብዎ። ውይ፣ ስማዕ። በስመ ኣብ፣ ኣንታ ክትብሊ? ኣቲ እዛ ዝብለኪ። ዋ፣ ኣቲ ንስኺ ከስሓቕ ዶ ተራእየኪ ናይ ብሓቂ? ኣይ፣ እዚ ስሓቕ ዳ እንተ ከስሓቕ። ኖ፣ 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 እዚ ቅድሚ ዝኣገረ ንዓምና ክንነግሮ ኣለና። ናይ ሎሚ ናይ ኣዙ ጽባሕ ከኣ ናትና እዩ። እወ፣ ኣነ ኣምላኽ። መስፍን፣ እዚ ጉደኛ ተተ ዝገበሮ ሰሚዕካ ዶ? ኣይ፣ ተተ ኸ እንታይ ዘይገብር? ሕጂ ኸ እንታይ ገይሩ? ዋ፣ ማክዳ። ዋ፣ እዩ ተኾንኪ። ዝንገርን ዘይንገርን ባፍለጥዮ። እዋይ ለምለም ከኣ ምውርጻጽ ክትፈትዊ። ሕጂስ እንታይ ኣምጾ እስኪ ዝንገርን ዘይንገርን ትብሊ? ሰብ ምጉናይ ክትፈትዊ መቸስ። መስፍን፣ ዋ፣ ክጓንየካ ደልየ ኣይኮንኩን። ግን እቲ ጉዳይሲ ናይ ኣንስቲ ስለ ዝኾነ እዩ። ክልሰቆሊ ጓለይ ማክዳ ንገርና። ተተ ንዓምና መድሃኒት ይሂቦ ኣለኹ ኢሉሲ። ካብ ናይ ኣዛሚት ቦርሳ መከላኸሊ ጥንሲ ሂብዎ። መከላኸሊ ጥንሲ? ዋ፣ እቲ ተሓንጣል ከይሓትት እንድዩ። ዋ፣ ወሪድዎ። ኣይ፣ ናይ ቦርሳ። ውይ፣ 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 ውይ። ኣታ ኣዛሚት ከታ ክትገብር እያ ሒዛቶ። በሉ፣ እዚ ሕቶ እዚ ንኸይመጽእ እየ ኸዓ ዝንገርን ዘይንገርን ዝበልኩ። ማኩ፣ ተረዲእኪ ዶ? ተረዲኤኪ። እቲ ንምንታይ ክትገብር እያ ሒዛቶ ዝበልካዮ ኸዓ፣ እዘን ኮንትራሰፕት እዚኤን ንመከላኸሊ ጥንሲ ጥራይ ደይኮነ፣ ፔረድ ንምስራዕ እውን ይሕግዘና እዩ። እዋ። ኸለል። ኣታ ምዕንጅል፣ እንታይ ግብሪ ደኣልካ ጌርካ? ዓምን ሓሚሙ፣ ኣደንጊጽኒ። እሞ እንተ ደንገጸካ ትሓትት እምበሪ፣ ብኢደ ዋነንካ ቦርሳ ናይ ሰብ ከፊትካ መድሃኒት ትዕድል? ተጋግየ እሞ እንታይ ደኣ እሞ ክገብር ደኣ? ኪድ፣ ተጋጊኻ ትብል ከይሓፈርካ? እንታይ ደኣ እሞ ክብል ደሊኻ? እንታይ ዓይነት መድሃኒት ከም ዝሃብካዮ ከ ትፈልጥ ዶ? እወ፣ ሜንታ ሜንታ ጥዑም። ወይለከ፣ ኣንተ ንሱ ኸኣ ውሒጥዎ ይመስለኒ። ሜንታ ሜንታ ከም ጥዕም ከመይ ጌርካ ፈሊጥካ? ዋ፣ ኣዛሚት ሜንታ ሜንታ ይጥዕም ኢላትኒ። ኣቲ ናይ ብሓቂ ድዩ? ኣንታ ወ፣ ዓንተወይ ርእሰይ ተጸሊኣትኒ ኢለስ ፓራስታሞል ውሒጠ። እንታይ እንታይ ይጥዕም ምስ በለኒ፣ ኣነ ኸኣ ክጻወቶ ሜንታ ሜንታ ጥዕም ኢለዮ። መባዕልኺ እንዲኺ ደኣ ሰበብ ኣምጺኺ። ዋ፣ ኣንቲ ተተ እኮ ጻዕዳ ወረቐት እዩ። ዝበልካዮ ሓቂ ዝመስሎ ዝኣምን። ኣነ እሞ ከምኡ ገብር ኢለ ዶ ሓሲበታ መስፍን? ዋ። يا جماعة الخير، ዓምና ጂምናስቲክ ሰርሕ ኣሎ። ዋ፣ ኣንቲ ለምለም፣ እዚ ናይ ኣዛሚት ከኒና ግዲ ግርም ጠቒምዎ። ይገርመካ እዩ። ፈውሲ ፈውሲ ዓሻ ዝብሎ ስንኪ ሓቂ። ኣታ፣ ስናእና ክብል ጸኒሑስ ሕጂ እሞ ርእየ ግርም ይንቀሳቐስ ኣሎ። ስነ ኣእምራዊ የሕውየኒ ኢሉ ስለ ተቐበሎ እዩ እምበር፣ እቲ ሓቂ እንተዝነገሮ ነይሩ ጀማዓት ልኬር፣ ዋላሂ መሊሱ ምሓመመ ነይሩ። ወይ ሰብ ደቀይ፣ ኩለን ካብ ርእስና እዩ እንታ። ኣይዋ፣ ንነብስና ከም ዘእመንናያ እንድዩ። ይትረፍ ዶ ከምዚ ዘጋጠመ፣ ዋላ እቲ ብሓኪም ተኣዘዘልና መድሃኒት ከይተረፈ እውን ጎድናዊ ሳዕቤን ክኽተለና ይኽእል እዩ። ብዘይ ብኡ ዝኾነ መድሃኒት መዓስ ትወስዶ፣ ክንደይ ትውሕጥ፣ ድሕሪ መግቢ ዶ ቅድሚ መግቢ ምፍላጥ ኣገዳሲ እዩ። ልክዕ፣ ልክዕ ወላሂ። ስምዕ እንደ ለምለም፣ ንሓንጣል ከ ነጊርኩም በሎ? ዋ፣ እንታይ ኢለ ክንነግሮ? ኣንታ ኣኬ። ኣንታ ዓምና፣ ሓሚምካ ከለኻስ ስፖርት ትሰርሕ? ኣበይ ዘሎ ሕማም? ኣንቱም ከኒና ምስ ወሰድኩሉሲ ጭርኡ ዶግ ኢሉ በየን ከም ዝሓዝረ። ድሮ እኳ እነኹ ሕጂ ከምዚ፣ ጽጋባ ላሕሚ ተንባእ ክብል ጀሚረ። ጽቡቕ ሰሪሕካ ተንባእ በልካ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ ንኹሉ ድልዋት ንኹን። ዓምና፣ ሕማቕ ኣሎ ጽቡቕሲ፣ ሓደ ክትፈልጦ ዘለካ ሓቂ ኣሎ። እንታይ ሓቂ ክትብለኒ? እቲ ተተ ዝሃበካ መድሃኒት ብኢደ ዋኑኑ ካብ ናይ ኣዛሚት ቦርሳ ወሲዱ ይሂብካ። እምበኣር ብኢደ ዋኑኑ ይሂብኒ። በላ መጥዓየይ ኮይኑ እምበር፣ ከይትሕጥኣኒ ኢለየ ነይረ። ኣብኡ ኣይኮነን እቲ ጸገም። እቲ መድሃኒት ግን ናይ ካልእ እዩ። ለካ ሓንቲ ቃል ዘይሰምዖ ዘይብለ። ናይ ምንታይ ካልእ? ኣታ ዓምና፣ እንታይ መዓት እዩ? ናይ መከላኸሊ እዩ። ናይ ምንታይ ምክልኻል? ከምኡ ኣይኮነን። ወይ ናይ መከላኸሊ ጥንሲ። እንታይ ዝበልኪ? ናይ መከላኸሊ ጥንሲ። እሞ ብኸምኡ እዩ ከም ቦካር ጡፍ ጡፍ ከብለኒ ዘርፈደ?